እዛ ሎሚ ዘዕልለኩም ዛንታ ኣዝያ ደስ ዝበለትኒ ዛንታ እያ። ሓደ ካብ መዓልታት ሓደ ተመን ብደገ ኣቢሉ ናብ ገዛ ክኣቱ እንከሎ ኣብታ ጫፉ ንእሽተይ ተንክፍ ኣበለቶ፣ ንእሽተይ መጋዝ ማለት እዩ። ብሕርቃን ዝኣክል ከኣ ተመሊሱ ስለ ዝተንከፈቶ ብኣፉ ሙሉእ ብሙሉእ ነኸሳ እሞ ኣብቲ መጋዝ ምስ ነኸሰ ከኣ በሊሕ ስለ ዝነበረ እንደገና ኣፉ ኣቑሰለቶ። ደጊሙ ከኣ ሓሪቑ ሙሉእ ብሙሉእ ማለት እዩ ኣብታ መጋዝ ብምጥምጣም ብሕርቃን ዝኣክል ንሱ ነታ መጋዝ ዝቐትላ ዘሎ መሲልዎ ብገዛእ ፍቓዱ ከኣ በቲ ጌጋ ዝወሰኖ ሓሪቑ ከኣ ህይወቱ ብዓብዩ ኣስኣነቶ፣ ቆራሪጻ ከኣ መሬት ደርበየቶ። እዛ ዛንታ ደኣ ትርጉማ እንታይ ኢና ክንብል? እምበኣርከስ ብዙሓት ሰባት ሓሪቖም ጌጋ ዝውስንሉ ውሳኔ ኣለዉ። ስምዒታውያን ብምዃኖም ቀልጢፎም ጌጋ ውሳኔ ይውስኑ እሞ ኣብ ህይወቶም ዓቢ ክሳራ እዮም ዝወድቁ። እንታይ ደኣ ክንገብር ኣለና? ንኣሽቱ ነገራት ሸለል ብዘይምባልና ኣብ ከቢድ ክሳራ ኣብ ሞት ካብ ንበጽሕ ሸለል ናይ ምባል ልምዲ ክህልወና ኣለዎ። ይቕረ ናይ ምባል ልምዲ ክህልወና ኣለዎ። ምኽንያቱ ሓሪቕካ ትውስኖ ውሳኔ ንሙሉእ ዕድሜኻ እውን ከስእነካ ስለ ዝኽእል፣ ህይወትካ ብዓብዩ እውን ከስእነካ ስለ ዝኽእል። ስለዚ መሓርቲ ኩኑ።